ሰብኣይ ነይሮም ሰብኣይንስ ቁልሕ ምባል ኣብዮመን። ዓመተን ክልተ ወርሕን ገይሮም። ነተን ሰበይቲ ሕጂ ነተን መሓዘአን፣ ኣንትን መሓዛይ ሰብኣይ ቁልሕ ምባል ኣብዮምኒ። እንታይ ኮይኖም? ኣዊልዎም። ከም መዓርኩም ሰብ ቀደመ ርስቲ ናይ ኣቦታት፣ ማይ ክሃርም ትምህሉሉ ኣብ እዋን ክራማት፣ ንሰናይ ትምህሩ ናይ ሰናይ ተግባራት፣ ንስኹም ትንበሩልና ርኣሰ ብዕድመ ጸጋታት፣ ንሕና እውን ክንከስብ ካባኹም መጽናዕቲ ሜላታት። ባህሊ ማለት እኮ ተባሂሉ ድገሞ ተዛረቦ። እዚ ባህሊ ንብሎ ዘለና ምስላታት ይኹን ቋንቋታት ይኹን ናይ ወለድና ናይ ጥንቲ ዝጸንሓና እዩ። ኣይሓዘትን ግዲ ጸኒሓ እምበር ሓደ ብዕራይ እኳ ምስ ፈለመቶ። መበለቶም ዝግንባሩ። ጽቡቕ እዩ። ኣዝዩ ሃብታም ባህሊ ናይ ሕብረተሰብ ኤርትራ። እንታይ ጥራይ ስኢኑ ዘሎ? ዝገልጾ። ገሊና ብዘይ ቀልዓለም ክንገልጾ፣ ክንትርኾ፣ ክንዛረበሉ እንዳኸኣልና ከለና ትምሕትም ንብል ኣለና። ሕጂ ኣብቲ ወርሒ ጥሪ፣ ከም ናተይ ኣብ ወርሒ ጥሪ፣ ኣብ ግዜ መስከረም ልክዕ ከምዚ ናይ ገልገለ መስቀለስ ይኹላዕ ዝበልኩኻ ምግናን ኣይኮነን። ደስ እዩ ዝብለኒ፣ ይብርሃኒ። ሕብረተሰብ ኤርትራ በብኸባቢኡ ሸፈጥን ዓለቑን ዘይፈቱ እዩ። እዚ ስለ ዝኾነ ካብዚ ባህሊ እዚ ዝሕይል ባህሊ ኸኣ የብልናን። መጸት መጸት ሳዕሪ ትቕነ ከይትኾና እንኳን። ህቡብ ማሰኛ መንእሰይ ኣብርሃም ሽሞንዲ፣ ከምኡውን ኣቦና ማሰኛ በየነ ኪዳነ ኣብ ሲነማ ሰመረ ንከታተሎም። ዝኸበርኩም ተዓዘብቲ፣ ናብ ባህሊ፣ ናብ ያታ፣ ናብ ምስጢር ቀዳሞት ኣቦታትና ዝገብርዎ ዝነበሩ ጥበብ ኢና ክንምለስ። ምሳና ዘለዉ ኣጋይሽና ማሰኛ ኣቶ ኣብርሃም ሽሞንዲ፣ ከምኡውን ማሰኛ በየነ ኪዳነ። በየነ ኪዳነ፣ ከምኡ ኸዓ ሞራል ዝህባና ዘለዋ ወይዘሮ ኣኽበረትን ወይዘሮ ሰላምን ኣዚና ነመስግነክን። ሕራይ እስከ ቅድሚ ናብቲ ቀንዲ ኣርእስትና ምእታውና፣ ኣርእስትና ብዛዕባ ማሰ ወየ ኣውሎ እዩ ክኸውን። ቅድሚኡ ግን እዞም ክገልጾም ዝጸናሕኩ ኣብቲ ውሽጢ ባህሊ እዮም ዝጥረፉ። ልክዕ። ሕጂ መጀመርያ እስከ ንባህሊ ከመይ ኢና ንገልጾ? ኣብ ባህሊ ዘለና ኣረዳድኣ ከመይ እዩ? እወ፣ ባህሊ ክንብል እንከለና ነቲ ናይቲ ሕብረተሰብ ብምሉኡ እቲ ወግዑ፣ ባህሉ፣ ልምዱ፣ ያቱ ገላጺ ዝኾነ ዝገልጽ እዩ። እቲ ባህሊ ንብሎ ንሱ እዩ። ካብኡ ንወጻሉ ነገር ከኣ የለን። ኣብ በቦታኡ ምናልባት ጥቕቕ ዝበለ ፍልይነት ክህልዎ ይኽእል። ብሓፈሻ ግን ሕብረተሰብ ኤርትራ ብምሉኡ እንታይ እዩ? ብባህሊ ዝቕየድ፣ ብሕጊ እንዳባ ዝቕየድ፣ ስርዓትን ወግዕን ዝፈልጥ፣ ሕጊ ዝፈልጥ፣ ኣኽብሮት ዝፈልጥ፣ ዘስምዕ ዘድምዕ እዩ። እዚ ከኣ ተማህሊልካ ተምጽኦ ኣይኮነን። ብቐንዱ ካብቲ ናይ ዘርኢ፣ ናይ መበቆል፣ ናይ መዋእል ዝጸንሐ ኣቦታት ኣቦሓጎታት ስጋዕ እዚ ሕጂ ዘሎ ብሰንሰለት ዝኸይድ ዘሎ እዩ። ባህሊ ብልክዕ ነቲ ናይ ሕብረተሰብ ዘንጸባርቕ ብኣውንትኡ ይኹን ብኣሉትኡ ክትገልጾ ከለኻ ንሱ እዩ እቲ ባህልኻ። ማሰኛ መንእሰይ ኣብርሃም ሽሞንዲ፣ ነዚ ማሰኛ በየነ ኪዳነ ክገልጽዎ ዝጸንሑ እንታይ ትውስኸሉ? ብልክዕ እሱ እንድዩ። ባህሊ ማለት ቃል ብቃሉ ተባህለ እዩ፣ ዝተዘርበ እዩ። ሕጂ ከምዚ ክብሎ ዝጸንሐ ወግዒ እንዳባ እዩ እምበር፣ ወይ ተማህሊልካ ክብሎ ዝጸንሐ ተማህሊልካ ኣይኮነን፣ ወግዒ እንዳባ እዩ። ወግዒ እንዳባ ኸኣ ይኣስረካ። ልክዕ እሱ እዩ እቲ ባህሊ። ባህሊ ንሕብረተሰብ ማዕረ ክንደይ እዩ ኣገዳሲ? እንታይ ትርጉም እዩ ዘለዎ ባህሊ? ባህሊ ተዘይህሉኸ እንታይ ክንከውን ምኸኣልና? እንድሕር ደኣኒ ኣዝዩ ኣገዳሲ ኮይኑ ባህሊ፣ ማዕረ ክንደይ ኢና ክንግደስ ዘለና ኣብ ባህልና? ንተዓዘብትና እንታይ ሓበሬታ ምሃብኩም? እወ፣ እንታይ መስለኩም እዞም ደቀይ? ባህሊ እንተ ዘይህልወና ነይሩ፣ ከምዚ መእሰሪ ዘይብሉ ማዕዶ ንውሰዶ። እዚ ኣደገሀ ምሸለ ብጨርቂ ገይረን ወይ ብገለ ገይረን ናይ ኣሰሮ ዘን ኣዴታት ዝቆልዋሉ ጥሩፍ ይኸውን ማለት እዩ። እንድሕር ዘይተኣሲሩ ግን ኣኺሉ ፋሕ ኢሉ ማለት እዩ። ኣሳሪ ዝኾነ ባህሊ ነቲ ወግዒ እንዳባ ዝገልጽ፣ ከምዚ ኣብርሃም ሽመንዲ ዝገለጾ፣ ኣብ ሓጎስ ብማሰ መልእኽትኻ ተመሓላልፍ፣ ናብ ብምሉእ ሃገር ስማ ስማ ትብል። ኣብ ሓዘን እንተኾይኑ ኸኣ ብወየ ኢልካ ኸኣ ብመልቀስ ተመሓላልፍ። እቲ ባህሊ ካብ ኣቦታት ኣቦሓጎታት ዝተወርሰ ኮይኑ፣ ናይ ደርፍን ማሰን እውን ካብኣቶም ዝተወርሰ እዩ። ናይ ገዛእ ርእስኻ እውን ባዕልኻ እንታይ ትገብር? ማሰ ትብል፣ ኣብ ቀብሪ እንተኾይኑ ከዓ ወየ ትብል። ነዚ ግን ብምንታይ ተብሎ ማለት እዩ? ዋላ ናትካ ወስኽ፣ ካበይ ኢኻ መፂኻ ዘለኻ? ካብቲ ናይ ባህልኻ ናይቲ ሕብረተሰብ ኢኻ። ካብኡ ወፃኢ ዋላ ሓንቲ ዝኸይድ የለን። ባህሊ እንተዘይህሉ ነይሩ ከም ህዝብን ከም ሃገርን እውን ንሕና ኣይምሃለና። ሓንቲ ሕፅር ኣቢለ ክገልፀልኩም ከም ኣብነት ብግላይነት ዝኸዱ ብዙሓት ካብዘን ሃገራት ኣፍሪቃ ኣብ ኣሜሪካ ኣለዉ። እዞም ኩሎም ኔግሮ ንሪኦም ዘለና ንሳቶም ሕጂ ብልክዕ ኣፍሪቃውያን ምዃኖም ይፈልጡ እዮም። ካበየነይቲ ዓዲ መን ንመን ወለደ፣ እንታይ ያትኦም፣ እንታይ ልምዶም ግን ዝፈልጥዎ ነገር የለን። እንታይ ስለ ዝኾኑ? እታ ፈትሊ ከተተኣሳስር ትኽእል ሰንሰለት ስለ ዝተበትከት ኣኺልዎም። እታ ሰንሰለት ስለ ተበትከት ሕጂ እንታይ ኮይኖም ኣለዉ? እቲ ወግዒ ያታን ባህልን ናይቲ ሕብረተሰብ ክፈልጥዎ ኣይክእሉን እዮም። ባህሊ ከዓ ልክዕ ዝኣሰረካ ብሕጊ እንዳባ ንሱ እዩ። ንሕማቕ ይኹን ንፅቡቕ፣ ኣብ ሓዘን ይኹን ኣብ ሓጎስ ተሓጋጊዝካ ተደጋጊፍካ ተረዳዲእካ ክትከይድ ከለኻ ብዝኾነ ብወግዒ እንዳባ ኣብኣ ተንከስ ኢሉ ዝሓየለን ዝደኸመን ከዓ ዝሰግራ የለን። እዚ ንገዛእ ርእሱ ሓደ እቲ ባህሊ እዩ። ሕብረተሰብ ኤርትራ ከዓ ብተፈጥሮ ርህሩህን ስልጡንን፣ ኣዝዩ በሊሕ ናይ መሓዝ ተኽእሎ ሓያል ዝኾነ ህዝቢ እዩ። ካበይ ምፅእዎ? ካብ ኣቦሓጎታቱ እናሓጎታቱ እናተወራረሰ ዝመፀ እንተዘይኮይኑ ከም ህያብ ዝተኸበሉ ወይ ድቦላ ዘምፀሉ የለን። ጥዑም ማሴ፣ ጥዑም ኣውሎ እናሰማዕና፣ ከምኡውን መዓት ሽሻይ እዩ ኣብዚ ዘሎ። ካብ ዕምበባ ጀሚርካ፣ ዕፉን ጀሚርካ፣ ሕምባሻ ጀሚርካ፣ ኩሉ ነገር እዩ ዘሎ። ኣብ ውሽጢ ባህሊ ተሓቂፈን ዝርከባ፣ ከምዚ ክንትንክፈን ዝፀናሕና ማሴ፣ ወየ፣ ኣውሎ፣ ኣብአን ኢና ክነተኩር። ካልእ ምስ ባህሊ ዝተኣሳሰር ኣብቲ ውሽጢ ሕብረተሰብ ዝካየድ ነገራት እውን ትንክፍ ከነብል ኢና። ኣብ መንጎ ማሴ፣ ኣውሎ፣ ወየ ዘሎ ፍልልይ እንታይ ክኸውን ይኽእል? ዘመሳስሎም ነገር ኣሎ ድዩ? ዘፈላልዮም ነገር ኣሎ ድዩ? እቲ ዘመሳስሎምን ዘፈላልዮምን ነገር ከ እንታይ ክኸውን ይኽእል? እዚ ሰለስቲኡ ፍልልይ ኣለዎ። ኣውሎ እንድሕር ክንብል ኮይንና ኣሎ ማለት እዩ። ኣሎ ብላዕ ስተ ኣሎ ማለት እዩ። ኣውሎ ደው ኢልካ ኣውሎ ክትብል ትኽእል ኢኻ፣ ኮፍ ኢልካ ኣውሎ ክትብል ትኽእል ኢኻ። ማሰ ማለት ከዓኒ ይመሳሰል እንድዩ። ማሰ፣ ማሰ፣ ማሰ እንተኢልካሲ ሰዶ ሰዶ ይኮንካን ትብሎ። በቲ ናይ ቀደም ሕብረተሰብ እንድሕር ኮይኑ ኣንበሳ በዓል ፋርሕሰ ወይ ከዓ ዛሪ ከም ማይ ናሕሰ ቀፅል ፈልፍል እዚ ማለት እዩ። ሕጂ እቲ ፍልልይ እዚ ኣውሎ ኣውሎ እንተኢልካ ሰዶ ሰዶ እዩ። ሕጂ እዚ እቲ ፍልልዮም። እንድሕር ወየ ክትብል ኮንካ ግን ንመልቀስ ንዝሞተ ዋየ ዋየ ትብል። ዋላ እውን ዝኾነ ነገር ሓደ ሰብሲ ኣይበሎ ኣብ ቃላይ እንተኣትዩስ ዋይ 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 ኢኻ ትብል። ክረድኡኻ ኡይ እውን ኣሎ ኣብ ሕብረተሰብ። ኡይ ማለት ከዓኒ ኣቶ ክስቶ ከምዚ ኢሉ ዓሪፉ ኢልካ ዋላ ኣብ ዝባን ህድሞ ኮንካ ተእዊ ኢኻ። እዚ ሕጂ ካብቲ ወየ ዝተወርሰ እዩ። እዚኦም ሕጂ ኡይ ወየ እዚኦም መልቀስ እዮም። ኣውሎ እንድሕር ኮይኑ ክብል ኮንና ኸ ኣሎ ብላዕ ስተ ኣሎ። ማሰ ክንብል እንተኮይንና እቲ ፍልልይ ከዓኒ ንሕማቕ ይኹን ንፅቡቕ ናእዳ እዩ። ማሰ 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 ቀፅል ኪድ ቀፅል ማለት እዩ። ማሰ ክትብል እንተኮይንካ ብወግዒ ብድድ ኢልካ ፍርግኻ ተዓጢቕካ ስማ ስማ ኢልካ ኣብ ዳስ ሙሉእ ንንውሕ ዝበለ እቲ ማሰ ትብሎ። ንብሙሉእ ብንዳቦ ብንዳኖ ብንዳ ሕማዘማ ተመጉሶን ተወድሶን ብሙሉኡ ትገልጾ ማለት እዩ። እቲ ትውልዲ ነዊሕ እቲ ናይ ማሰ ኣዝዩ ካብ 10 ደቂቕ ስጋብ ርብዒ ሰዓት ዝወስድ እዩ። ማሰ ዝብል ዘለኹ ሕጂ ኣብ ኣውሎ እንድሕሪ ኮይኑ ግን ኣውሎ ኣውሎ እንድሕር ኢልካ ንኣብነት ሰዶ ክብለካ እዩ። ናይ ኮፎ ኮፍ ሓፂር ዝኾነ ነቲ ገዛ ዘመጉስ ዘወድስ። ንኣብነት ብኣብነት ከሰንየልኩም እቲ ፍልይነቱ ዘሎ፣ ኣውሎ እንድሕር ኢለ ሰዶ ክትብሉ ኢኹም። ስዋዘን በዓል ኣልቲ፣ ስዋዘን በዓል ኣልቲ ኮይኑ እምበር ኪያንቲ ስዋዘን በዓል ኣልቲ እንድሕር ኢለ ኣዋይ ለለ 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 ኢሎም ይቕበሉ። ሓፂር እዩ ፍልይነቱ። እቲ ዝበልኩኹም ፈርግኻ ተዓጢቃ እቲ ናይ ማሰ ብነዊሕ ክኾን ከሎ እቲ ናይ ኣውሎ ግን ሓፂር እዩ። እቲ ናይ ወየ ዝበልናዮ ግን ወየ ብፍሉይ ኣብ ምንታይ እዩ ዝኸይድ? ኣብ ቀብሪ። ሰብ እንድሕር ሞይቱ ቅበርና በልኹም እየ፣ ቅበርና በልኹም እየ ይበሃል እዩ። ኣብቲ ዝበረኸ ቦታ ናይ ቤተ ክርስቲያን ወይ እቲ ዓዲ ክትሰምዓሉ ትኽእል ወይ የማን ጸጋም ዘለዎ ከም ስርዓት ማለት እዩ። ቅበርና በልኹም እየ ትብል። ወየ እንድሕር ክንብል ኮይና ግን ወየ ንምንታይ እያ ትገልጽ? ብፍሉይ ንመልቀስ፣ ንዝሞተ እያ። ከምዚ ናይ ማሰ ንፈልዮ ዘለና፣ ናይ ነዊሕን ሓፂርን ኢልና ኣውሎ ማሰ ንፈልዮ ዘለና፣ ናይ ወየ ኣይትፍለን እያ። ንመዋቲ ጥራይ። በሙሉእ ከዓ ከም ዓቕምኻ ነቲ እንዳቦ እንዳኖ ዘሎ ዋላ ካብቲ መዋቲ ኣትሒዝካ ክትምጉሶ፣ ክትንእዶ ዲኻ፣ ወይ እቲ ኣሉታ እንተነይርዎ ክትነቕፎ ዲኻ? እሱ ናትካ ተውህቦ እዩ። ናጻይ በቲ ኣቐድም ኣቢለ ወስ ዘበልክልኩም ማሰኛ ወይ መላቐሳይ ብልክዕ ስለ ዘስምዕን ዘድምዕን ብዝበሎ ከዓ ናጻ እዩ። ጥንቲ ብጥቅምቲ ብዝበሎ እዩ ዝኸይድ። ሕጂ እቲ ፍሉይነቱ እንታይ እዩ? ከምዚ እዩ። ዒደረ ገለ ንብል ኢና። እንታይ እዩ እዚ? እንታይ ማለት እዩ? እዋ፣ ዒደረ ማለት ሓንቲ ጓል ከይተመርዓወት ብወሰን ምስ ትወልድ ወይ ከዓ ንሓደ ወዲ እንድሕር ለሚዳቶ ብዘይ ኣገባብ ዝድረፎ እዩ። እዚ ከዓ ነቲ ጌጋ ዝገንሕ ወይ ከዓ ዝእርም እዩ። ሓደ ካብኡ እንታይ ኣሎ መስልካ ዝድረፍ ብናይ ሕብረተሰብና? ኣይደልን እየ ሽሮን እንቋቑሖ፣ ታሕታይ ገዛ ተሰሪሕሉ ደርሆ። ዓሰብ ኮይኑ ሰላም እንዳበላ፣ ንሳ ድማ ዘይጓላ ሓዚላ እንዳበልካ ዝድረፍ ኣሎ ኣብ ናይ ሕብረተሰብ። ሕጂ እዚ ኣይደልን እየ ሽሮ እንቋቑሖ፣ ታሕታይ ገዛ ተሰሪሕሉ ደርሆ ክትብል እንድሕር ኮንካ ከዓኒ፣ ሰብኣያ ዘይበልዓስ ውሽማኣ ዝበልዖ። እዚ እቲ ዒደረ። ተጎልቢባ ብጸልማት ክትከይድ እንድሕር ኮይና ከዓኒ፣ ደወሊ ደወሊ፣ ደወሊ ደወሊ፣ እናለልየክየ፣ ቤት ኣደሪኽየ ትብላ ማለት እዩ። ሽቑራራ ንዓኣ እዩ። ካብዚ ከዓ ካብ ጌጋ ክትእረም ትኽእል። እዚ እቲ ዒደረ። እስኪ ብሓፈሻ ሕጂ እንታይ እዩ ክምህረልና ዝኽእል? ናይዚ ጥቕሚ፣ ናይዚ ዒደረ ጥቕሚ እንታይ እዩ? ንእሽቶም ተዓዘብትና ከዓ መታን ሓበሬታ ክረኽቡ። እወ፣ ዒደረ ማለት ብዙሕ እዩ ዝግበር። ምልስ ኢልካ ከዓ ናብቲ ናይ ቀደም ምልስ በል። ኣብቲ ግዜ እሱ ንዓይ ከም ዝርድኣንስ፣ በቲ ዒደረ ኣቢሉ እውን እቲ ሕብረተሰብ ብዙሕ መልእኽቲ መሓላለፈሉ ነይሩ። ዘይወግዓዊ ሕጊ እውን ክንብሎ ንኽእል ኢና መስለኒ። ይእርመካ፣ ኣራሚ እዩ። ሕጂ ናብኡ ተመሊስካ እስከ ገለ ኣለና። እወ፣ እቲ ዒደረ ዝበሃል እንታይ መሲልካ? ቀደም ብጓላ እንተ ደይ ጸኒሓቶም ወጮ ገይሮም ይመልስዋ ነይሮም ብኣድጊ። እዚ ሕጂ ካብቲ እታ ጓል ኣንስተይቲ ተጋግየታ። ሕጂ ወጮ ገይሮም ክመልስዋ ከለዉ እንታይ ይብልዋ መስልካ? እዛ ዓባይ ጡባ ሓረንዳዋይ በቕለይ ሰሪራታ ከም ደለዋ እንዳበሉ ይመልስዋ ነይሮም ማለት እዩ። ሕጂ ጓል ክስቶ ሓሲማ ጸኒሓ እንድሕር ኢሉ ኣብቲ ሕብረተሰብ ፍንፉን እዩ። እንድሕር ጓል ክስቶ ብጓላ ጸኒሓቶ፣ ክብራ ኣረኪባቶ እንድሕር ዝበሃል ኮይኑ ከዓኒ፣ ናብራኣ ትቕጽል ማለት እዩ። ደርፊ እውን ኣሎ። ኣብ ጉንዲ ዕሪ ዝሃበቶ መሲልዋ ድዕሪ እንዳበልካ እውን የፋንዋ ማለት እዩ። እንድሕር ሕጋ ሓሲማ ተጸኒሓ ማለት እዩ። እዋ። ሕጂ እዚ ዒደረ ነቲ የተባብዕ ዲኸ ይነቅፍ ጥራይ ድዩ ዋላ፣ ማለት ከምዚ ይነቅፍን ይእርምን ጥራይ ድዩ ዋላ እውን የተባብዕ እዩ? ንጽቡቕ ነገር ከ? ላላ፣ ይነቅፍን ይእርምን እዩ። ንጽቡቕ ነገር ኣይኮነን ዒደረ። ዒደረስ ቃል ብቓልስ ዒደረ እዩ። ዒደር፣ እዋ። ዒደር ማለት እዩ። ሕጂ ዒደረ እኮ እቲ ትግርኛ ክንዛረብ እንተኾይንና እኮ፣ ኣብ ጽድያ ማይ ምስ ዝሃርም እቲ ሳዕሪ ወይ እቲ ዝበቆለ ይሃጉግ ጥሪት ምስ በልዖ ዝቐትለን ዝነፍሐን። ዒደረስ ቃል ብቓሉሲ ቀታሊ፣ ሃሳይ ማለት እዩ። ዒደረ ከምዚ ናይ ዕረ ዝወፅእ ብቑሊ በቃ፣ ከምኡ ዓይነት። እንስሳ እውን ነፊሑ ዝቐትሎ። እወ፣ ዒደረ ተባሂሉ። ዕረ ተባሂሉ ወይ ዒደረ ተባሂሉ ዝፅዋዕ ኣዝዩ ሓያል እዩ። እወ። ብተወሳኺ ኣብዛ ናይ ኣብርሃም ክምልኣልኩም፣ ኣቦይ ቀሺ ወሪድዎም መዓት እየ፣ ወያ ጓሎም ገይራ ዝራብዓት እየ ተባሂሉ ተደሪፉ። ጓል ቀሺ እያ። ኣብኡ ከላ ብጓላ ከላስ ዓዊላ ወይ ከምዚ ዜራ ወይ ከምዚ ፈጢራ ተባሂሉ እቲ ኣብቲ ጎይላ ዝወፅእ ዓፅሚ ዝሰብር እዩ። ብሓደ ወገን ወዮ ባህሊ ባህሊ ተባሂሉ ዝፅዋዕ ደኣ ኮይኑ ብልምዲ ጸኒሑ እምበር፣ እዚ ከምዚ ዓይነት ባህሊ፣ ከም ሰበረ ካብ ስሩ ምሒኻ ምጥፋእ እውን እቲ ዝበለጸ እዩ። በዚ ኣብ ጎይላ ክትድረፍ እንከሎ፣ እታ ሰብ እቲኣ ኣኺልዋ ካብ ምሉእ ሕብረተሰብ እቲ ዓዲ ዘይኮነስ እቲ ከባቢ እውን ፍንፍንትን ንጽግትን እያ። ቁልሕ ዝብላ የለን። ከይፈተወት ዓደቦኣ፣ ዓደዲኣ፣ ዓውዳን ዓዳን ገዲፋ እንታይ ትኸይድ? እግራ ናብ ዝመርሓ ሃጽ ኢላ ትኸይድ። እወ፣ እስከ ምናልባት እሳ ከምኡ ከጋጥማ ይኽእል እዩ፣ ግን በታ ሓንቲ ሰብ ወይ ድማ በታ ሓደ ሰብ ኣቢሎም ንብዙሓት ይእርሙ ኣለዉ መስለኒ። ኣብኡ ከጠምሩ ብራቮ። ኣለዉ። ሕጂ እዛ ናይ ደርፊ እዚኣ ናበይ ኢና ንመጽእ ዘለና? እዚ ብኣብነት እንዳሰነና እነቕርቦ ዘለና፣ እዛ ሰብ እዚኣ ከምዚ ገይራ ተባሂሉ ኣብ ጎይላ ብምሉእ እቲ ከባቢ ክድረፈላ እዩ። ብስም ተጠቒሱን ብገለን እዩ ዝወጽእ እውን ብሰስማትን ገለ መለእን እዩ። ብድሕሪ እንታይ እዩ ዝጸቕጥ ኣብቲ ሕብረተሰብ ዘሎ? እተን ከምኡ ዘለዋ ደቂ ኣንስትዮ ኣብ ዝተፈላለየ ከባቢታት ዘለዋ ካብታ ውሽጢ ዓዲ ኣትሒዝካ ኣዝየን እንታይ ኮና? ከምዚ ቁሪ ዝሃረመን ተሸቖሪረን ፈሪሐን ሱቕ፣ ሱቕ፣ ሱቕ ትም ሕትም ባቃ። እንታይ ኣሎ ኣብ ርእሲአን ኩሉ ግዜ? እቲ ጸቕጢ። ስለዚ በቲ ሓደ ወገን ስለዚ በቲ ሓደ ወገን ዳርጋ ነቐፌታ ወይ ጥራይ ዘይኮነ ወይ እንታይ ሽሙሲ ብሓቂ ነቐፌታ እንድዩ። ግን ስጋዕ እቲ ድሕረት ዘምፅኦ እዩ። ሕጂ መስፍናዊ ባህሊ እዩ። እቲ ሓደ ካብቲ ክጠፍእ ዘለዎ ዝብለኩም ዘለኹ። ኣብ ልዕሊ ደቂ ኣንስትዮ እዚ በደል እዚ ዝወርድ ቀሊል ሃስያ ኣይኮነን ዘሎ። እቲ ወዲ ተባዕታይ እውን እንድሕር ዝተፈላለየ ሕማቕ ነገር ገይሩ እውን እሱ እውን ዝፅረፍ ይመስለኒ። እወ፣ ግን ብፍሉይ ንመን እዩ ዝሃሲ ነይሩ እዚ? ኣብቲ ደቂ ኣንስትዮ እቲ በደልን ኣደራዕን ዝወርድ። ደቂ ኣንስትዮ ብጣዕሚ እንታይ ነይርወን? ብዘይ ቃል ዓለም መስፍናዊ ባህሊ እዩ ነይሩ። እዚ መስፍናዊ ባህሊ ምጥፍኡ ኸዓ ኣምላኽ ይመስገን ጽቡቕ እምበር ሕማቕ። እቲ ዝዕቀብ ኢኻ ትዕቅብ። እቲ ጎዳኢ ዝኾነ ክትኣልዮ ኸዓ ሰብ ይፈትዎ፣ መንግስቲ ይፈትዎ፣ ህዝቢ ይፈትዎ፣ ንኹልኻ እዩ። ጨፈራ ዝበሃል እውን ኣሎ። እዚ እንታይ እዩ? ኣብ ምንታይ ኢኸ ዝፅወት? ናይ ዝተፈላለያ ብሄራትና፣ ናይ ዝተፈላለያ ዓድታት፣ ናይ ዝተፈላለያ ከባቢታት ሕልሚ ዝኾነ። ናእዳ መርዓዊ ወይ ድማ ናእዳ መርዓት እውን ኣሎ ኣብቲ ባህላዊ ፀወታታት፣ ብፍላይ ኣብቲ ናይ ጥሪ ክኸውን ይኽእል። እስከ ገለ ኣብነታት። እቲ ናእዳ መርዓዊ ዝበሃል መርዓዊ ተመሪቑ ናብ እንዳ ሰበይቱ ክኸይድ ከሎ እዩ። እንዳ ሰበይቱ ገደቦ እንተኾይኑ እንታይ ኢለን የፋንዎ? እንዳበለስ ውፈር እሞ ደሓን ተመለስ። ኣያነየ ሃበኒ ዋጣኻ ጓል ኮይነ እምበር ምኽርኩ ምሳኻ። ኣያነየ ሃበኒ ዋጣኻ ጓል ኮይነ እምበር ምኽርኩ ምሳኻ። ስሉም ብያቲ ሓወይ መዓረይ ወዲ ዓበይቲ። ሩባ ሩባ ዝኸይድ ኮይኑ ኣያየ ሽጉጥ ኣሚኑ። እንዳበልካ ዝድረፍ እዩ። ነቲ መርዓዊ እንዳ ሰበይቱ ክኸይድ ከሎ። እተን ኣብቲ ዓዲ ዘለዋ ኣዋልድ ከኣኒ እቲ መርዓዊ ናብቲ ጎደቦ ምስ መጸ ይጸርፎ እየን። ኣበይ ደኣ ኔርካ ትሽዓተ ምወለድካ ትሽዓተ። ይፈልጠካ እንድየ ወዲ ዓደይ እንዲኻ ብነቖታ ጊሐ ኣብ ምልማን ዝሓግኻ። እታ ጓልና ኮኾበ ሰማየ ትወድኹም ኣረጊት ብዕራየ እንዳበላ ንመርዓዊ ዝጸርፎአን። ኣብታ ዓይኒ ጣይታ ሓሰኻ ኣላታ ዑዕበላ እኻ፣ ኣብታ ዓይኒ በረቕ ሓሰኻ ይረቐረቕ። ንእሽተይ ዓርኪ ሻሽ ጠፊእዎ በርክኻ እብሎም ነቶም የዕሩኽ ማለት እዩ። የዕሩኽ ሳንደይ ስባ ዘይበሰለ ዱባ፣ የዕሩኽ ጓል ዘረጎ ዘይበሰለ ምጎ እንዳበላ ይጸርፎም ማለት እዩ። እስከ ምናልባት መርዓውን መርዓትን ደቂ ጎደቦ ድዮም ክኾኑ ዝኽእሉ ወይ ደቂ ዓዲ እንድሕር ደኣ ኮይኖም ከ? እወ። ጥቓን ጥቓን እንተኾይኖም ብሓፈሻ። ሓደ ዓዲ እንተኾይኖም መርዓትን መርዓውን እንታይ ይብላ? ነቲ ክጸርፋ ክጽግመን እዩ፣ ነቲ ክጸርፋ ክጽግመን እዩ። ክልቲኦም ሸገየት ተራኺቦም ብኣፍ ደገ ተራኺቦም። ክልቲኦም መለይ ብሓደ ዘደዓቢለይ ብሓደ እንዳበላ እዮም ዝንእዶም ንክልቲኦም። እታ ጓል ጎደቦ ኮይና እቲ ወዲ ከምጽኣ እንከሎ ኸዓ እተን እንዳ ወዲ እንታይ ኢለን ዝጸርፋ ነታ ጓል? ነታ ጓል ማለት እዩ። እንታይ ኢለን ዝጸርፋ? መጸት መጸት እንዳተገየጸት ድኸረመ ዓጽሚ እንዳገሃጸት። መጸት መጸት ዛዕብቲ መርዓት ቆርብላ ትገብር ኣግዓት እንዳበላ ይጸርፋ። እተን እንዳ ጓል እንድሕር ናብ ጎደቦ ከፋንዋ እንተኾይነን ከዓ ነታ ጓል ዓደን እንታይ ኢለን ይንእዳ? እዛ ሓብተይ ኩሕሎ ሳኒ ክበሎ ክወላውሎ ኩባያ ዘይቲ ተዋላዊላ ሓብተይ ከይዳ ነቒላ። እንዳ ወደሳ ሞራል እንዳሃባ የፋንዋ ማለት እዩ። ነግሽ ሓብተይ ክሳድ ኣለዋየ ከፋንዋ ዶ ክሳብ ትኔዋ። ኣይ እንዳበልካ ብዙሕ ከም በርበረ ፀሓይ ተቁዕለይ ሓፍተይ ሓፍተይ እንዳበልካ ዕብየለይ እንዳበልካ እውን ብሞጎሳ ይድረፍ እዩ። ብወደሳ ሕጂ ብዙሕ እዩ። ብክብሪ ትኸይድ። ካብ ባሕሪ ብጭልፋ ኢና ንነግር ዘለና እምበር መወዳእታ ብዙሕ እዩ። መወዳእታ ብዙሕ እዩ። እስከ ምናልባት ናብ ኣዴታት እውን ክንምለስ፣ ኣዴታት ኣሎ ከምዚ ቆልዓ ምስ ተወልደ ዝብልኦ ነገራት ኣለወን። መን ክነግረና ይኽእል? ማማ ምናልባት ትዝክራ ዲኽን ከምዚታት? እወ፣ ኣሎ። ሕጂ ኣዴታትና ቆልዓ ምስ ተወልደ ኣጥቢበን ኩሒለን የደቅስኦ። ደሓር እንድሕር ድቃስ ኣቢወን ከዓ የሰራስርኦ። ሕጂ ካብቲ ወግዒ እንታይ ይበሃል መሲልካ? እለለ፣ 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 ኣይረኣኹን ከማኻ ዝበለ፣ እንዳቦኻ ዶባይ ሽማግለ፣ እንዳ ኣዴኻ ጥልቕልቕ ዝበለ፣ ዝቕረፍ ዘይብሉ ከም በርበረ። ካብ ዓረዛ ካብቶም እንዳ ራእሲ፣ ካብ ቋሓይን ጋንዛይን ደማስን፣ ካብ መራጉዝ ካብ ዓዲ ሕይስን፣ ካብ ሰንዓፈ መጠራ እንዳ ኣውነንበስን። እለለ፣ እለለ፣ ካብ ድባርባ እንዳ ባሕሪ ነጋስን፣ ካብ ሓማሴን እንዳ ሚኪኤል ራእስን። እለለ፣ እለለ፣ ኣይረኣኹን ከማኻ ዝበለ። ደቂ ሓኻ ጥንቅልዒት ቅርነን፣ ምስ ኣንበሳ ዝሰትያ ደኒነን፣ ምንቲ ምንታይ ንዓኻ ኣሚነን። እንዳበላ የሰራስርኦ ስጋብ ዝድቅስ። ሽዑ ምስ ደቀሰ ከዓ ኣብ ንእዱ ማለት እዩ፣ ናብ ስርሐን ኸዳ፣ ናብ ምጥሓንን ካልእ ካልእን ኸዳ ማለት እዩ። እወ፣ እቲ ቃላት ጥዑም እዩ። መልእኽቱ እንታይ ክኸውን ይኽእል እስከ? ምናልባት ብዝርዝር ክንሪኦ። እወ፣ ሕጂ እቲ እለለ ዝብል ደርፊ እንድዩ። እንዳ ኣቦኻ ደባይ ሽማግለ እንድሕር ኢላትካሲ፣ ካብ ማእኸል ኢኻ ትውለድ፣ እንዳ ኣዴኻ ጥልቕልቕ ዝበለ። ሰበይቲ ካብ ዝኾነ ነገር መፂኻ ክትምርዖ ትኽእል እያ፣ ኣብቲ ዓዲ ሰብኣያ ኢኻ ዓዳ። ካብዚ ተበጊሱ እዩ። ዝቕረፍ ዘይብሉ ከም በርበረ፣ በርበረ ከዓ ዝቕረፍ ነገር የብሉን። ጽሩይ ማለት እዩ። ጽሩይ ማለት እዩ። ነቲ ናይቲ ሕብረተሰብ እወ፣ ሕጂ ከምዚ ጻዕዳ ጣፍ ንበሎ ንኣብነት። በቃ እሱ ማለት እዩ። ዝጻዕዶ ማለት እዩ። ሕጂ ካብ ሰንዓፈ መጠራ እንዳ ኣውነንበስን ተልካስ ወግዓዊ ባህሊ ኣሎ። ካብ ድባርባ እንዳ ባሕሪ ነጋስ ተልካ እውን ናይ ነገስታት ዝነበረ ትውክሎ ኣለኻ። እወ፣ ትውክሎ ኣለኻ ማለት እዩ። ካብ ሓማሴን ወኪል እዩ ዝኸይድ ዘሎ። እንዳ ሚኪኤል ራእሲ፣ እንዳ ሚኪኤል ራእሲ እውን እቲ መድሕን ዝኾነ ማጨሎት ማለት እዩ። ነዚ እንዳልዓልካ እዩ። እተን ዓድታት እውን ካብ ዓረዛ፣ ካብ ዓረዛ ዝብል ኣሎ፣ ፕላስ ካብ ቋሓይን ጋንዛይን ደማስን እዚአን እውን ዓድታት እንዳተንተንካ ዝኸደሉ ማለት እዩ። ካብ ነብሲ ወከፍ ተልዕለሉ ማለት እዩ። ሕጂ ግን እታ ዝጸንሐትና እምበር፣ እተን ካልኦት ዞባታት እውን ክበሃላ ምስ ተገበአን ግን እታ ዝጸንሐትና ኢና ክንዛረብ ማለት እዩ። እወ፣ ሕጂ ጽቡቕ። ሕጂ ኣነ እንታይ ይዕዘብ ኣለኹ፣ እቲ ባህሊ ሲ ኣዝዩ ሓያል፣ ዋላ ነቲ ጌና ህፃን ዘሎ ቆልዓ ሞራል እንዳሃበ እዩ ዘዕቢ። ዘዕቢ ማለት እዩ። እወ። እወ። ስለዚ ኣብዚኣ እንታይ ክትውስኽላ ትኽእሉ? እቲ ባህልና ሲ ማዕረ ክንዱ ዓሚቕ ምዃኑ ወይ ማዕረ ክንዱ ሞራልን ሓቦን እንዳሃበ ዘሳልየካ ምዃኑ ገለ ርድኢት ሒዘ ኣለኹ እሞ እንታይ ክትውስኽሉ ትኽእሉ? ዕምቆት ናይቲ ባህሊ። እወ፣ እቲ ባህሊ ኣዝዩ ዓሚቑን ሓያልን እንድዩ። ኣዴታትና እውን ነቲ ውላደን ብኸምኡ ከሰራስርኦን ክሓቕፍኦን ከብልኦን ከለዋ ዘመሓላልፍኦ መልእኽቲ ከምቲ ናቶም ዘርኢ፣ ከምቲ ናቶም ጅግንነት መንፈዓት ብንዳብኡ ብንዳኑ መጒሰን እየን ዘደቅስኦ ዘለዋ እዚ ቆልዓ እዚ። ገብረ መስቀል ማሰ ድያ ወየ ዋላ ኣውሎ? እወ፣ ማሰ እያ። ገብረ መስቀል እውን ማሰ እያ። ገብረ መስቀል ገብረ ኣብቲ ዓድና ዓዲ እንዳዲኡ እዩ። ሕጂ እሱ ኸዓ ካብቲ ዓድና ርሕቕ ኢሉ ጎደቦ ጉንፊ ዝበሃል ዓዲ እዩ ዝቕመጥ ነይሩ። ሕጂ ናብቲ እንዳኩ እንተነወሐ ኣብ ሰሙን ክልተ ግዜ እዩ ዝመጽእ ነይሩ። ሕጂ ጥሪት ሒዙ በቲ ጎቦ ክመጽእ ከሎ ንረኽቦ ነይርና። ደሓር ግን ንወርሒ ዝኸውን ኣይመጸን። ኣንታ ኣቤ ገብረ መስቀል ደኣ ናበይ ኸይዱ? ዋ፣ ኣቤ ገብረ መስቀል ሓሚሙ እንድዩ። ዋ፣ ሓሚሙ ወ? ከመይ ገይሩ ደኣ ሓሚሙ ደቂሱ ኣሎ? ከይድና ክንበጽሖ። ጓሶት ኮይንና ክንበጽሖ ከይድና፣ ማዕዶ ንማዕዶ ኮይኑ እቲ ዓድና ይኸይድ። ዋ፣ ኣንታ ኣቤ ገብረ መስቀል ከመይ ደኣ ገይርካ ገለ ተበልክዎ፣ ሓሚመ ወዲ ሓወይ። ሕጅስ ከለኹስ ማሰ በለለይ፣ ከይተልቅሰለይ ግን ማሰ በለለይ። እታ መልቀስ ፈሪሕዋ፣ እታ ማሰ ኸዓ ደልይዋ ማለት እዩ። እወ። ሕጂ ማሰ ኢሉ ገብረ መስቀል ገብረ ሓጺር ሰብኣይ ነበረ፣ ምስ ነዋሕቲ ማዕረ። ኣዝዩ ሓጺር ከሎ በሊሕ እዩ ሰብኣይ። ብጣዕሚ ምስቶም ኣነ ዝበሉ ሰብኡት ኣየውድቕዎን እዮም። እወ። ሕጂ ገብረ መስቀል ገብረ ሓጺር ሰብኣይ ነበረ፣ ምስ ነዋሕቲ ማዕረ። ኣንታ ድሕሪ ሕጂ ስጋ ዶ ጠፊኡ መንገዲ ሓደረ። ተሪር ደይነበርካን እምኒ ዓረ፣ ሓጺን ደይነበርካን ሓጺን ጥረ፣ ስርናይ ደይነበርካን ደምሃይ ፍረ፣ ዝቕረፍ ዘይብሉ ከም በርበረ። ኣንታ ኣብራኽ ደኣ ኣበይ ተሸምረረ፣ ኣፍ ዶ ተለጉመ ከናፍረ፣ ግራት እምበር ሓሪስካዮ ማይ መጠረ፣ ዓይኒ ዓተር ባልዶንጓ እምበር ሓፊስካዮ ጥረምረ። ኣእዛን ዶ ተለኮተ፣ ኣዒንቲ ጸውለግለግ ጀመረ፣ ሞትን ሕማማትን ደኣ እሞ ይተርፍ ዶ ኮይኑ ኣብ ዓለም ዝነበረ? ኢለዮ። እምበኣር ከታ ሞት ኣምጺኻያ ኢሉኒ ሽዑ። እታ መወዳእታ ሞትን ሕማማትን ዘይተርፍ ኮይኑ ኣብ ዓለም ዝነበረ ምስ በልክዎ፣ እታ ሞት ጸሊእዋ፣ እታ ማስቲ ኸኣ ደልይዋ። እዚኣ ናይ ኣቦይ ገብረመስቀል ኢለሉ ማለት። ዜርካ ዜርካ ግን? እወ፣ ናብታ ሞት መጺኡ። ናብታ ሞት መጺኡ። ክዝክራ ክእል ኣለዎ። ኦኬ። እወ። ሕራይ ንኹላትና እንኳዕ ኣብዚ ሓድሽ ዓመት ኣብጽሓና፣ ዓመተ ሰላም፣ ዓመተ ራህዋ እግበረልና። ዝኸበርኩም ተዓዘብቲ፣ ኣብዚ ሓድሽ ዓመት እንኳዕ ኣብጽሓና። እዚ ትከታተልዎ ዘለኹም ኣብ ሲነማ ሰመረ በብኽፋል ክቐርብ እዩ። ሰላም ቅነ።